ንስኻ ዘይትድገም ፍጡር ኢኻ። ስለዚ ኣብዛ ዓለም ሓደ ንስኻ ጥራይ ኣሎ። ነዚ ሓደ ንስኻ ድማ ከይቆራረምካን ከየሸራረፍካን ብምልኣት ንበሮ። ምኽንያቱ ኣብዛ ዓለም ከማኻ ዝኣመሰለ ሰብ ብፍጹም ኣይተፈጥረን። ብሕጂ እውን ኣይክፍጠርን እዩ። እዚ ጽሑፍ እዚ ኣብ መጀመርታ ገጽ ናይ መጽሓፍ ሞራል ዓወት ብደራሲ ተጻሒፉ ዘሎ ጽሑፍ እዩ። መጽሓፍ ሞራል ዓወት ሓንቲ ካብዘን ኣብ ወርሒ ጥሪ 2022 ክሕተማ በቒዐን ዘለዋ መጻሕፍቲ እያ። ጸሓፊ እዛ መጽሓፍ መምህር ገዳ ኣስራት ኣብ ኮሌጅ ስነ ምምህርና ኣስመራ ከም መምህር ዓውደ ትምህርቲ ትምህርታዊ ምሕደራን ቁጠባን ኮይኑ ይሰርሕ ዘሎ። ምድራስ መጽሓፍ ንመምህር ገደ ናይ ፈለሞ ኣይኮነን። ቅድሚ ሕጂ እውን ዝሓተመን መጻሕፍቲ ከም ዘለዋ ይዛረብ። እዝከረኒ ካብ ዩኒቨርሲቲ ኣብ 2007 ወዲኤ ናብ ዋርሳይ ይከኣሎ ናብ ኣገልግሎት ምስ ከድኩ፣ ሽዑ ሓያል ውዳበ ነይረና። በቲ ኣጋጣሚ እዚ ጽቡቅ ገይረ ዝዝክሮ ሕጂ ናይ ምሕዳርን ፋይናንስን ናይ ሃማመተኤ ናይ ዞባ ማእከል ዘሎ ኣቶ ዑስማን፣ ብዛዕባ ስነ ጽሑፍን ሓጸርቲ ሓጸርቲ ዛንታታት ስነ ጽሑፍ ዝምልከትን ወዲቡ፣ ከምዚ መልክዕ መጋርያ ገይሩ ክእክበና ዝክር። እቲ ሽዑ ናይ ጽሑፍ ድሕረ ባይታይ ኣብኡ እዩ ዝምርከስ። ኣብ ዋርሳይ ይከኣሎ ከኣ ናይ ንግሆ ኣብ ስራሕ ውዒልና ናይ ምሸት ከኣ እኹል ግዜ ወይ ናጻ ግዜ ስለ ዝነበረና ጽዑቕ ዝኾነ ናይ ምንባብ ፕሮግራም ብቤት ትምህርቲ ደረጃ ኹን ብግሩፕ ኹን ብውልቂ ኹን ክንገብር ዝክር። ድሕሪኡ ኣብ ዋርሳይ ይከኣሎ ናይ 5 ዓመት 6 ዓመት ናይ ስራሕ ኣገልግሎተይ ዛዚመ ናብ ማይ ነፍሒ ምስ መጻእኩ፣ ሽዑ ናይ መሳርሕተይ ዝነበረ ኣብ ሕጂ ኣብ ሰርቢያ ናይ PhD ትምህርቱ ዘካይድ ዘሎ ዓርከይን ናይ ወትሩ ዝበለጸ ሓወይን ተኽለሃይማኖት የማነ ኣብ ኤሪትሪያን ፕሮፋይል ኣብ ጋዜጣ ኣብ ናይ እንግሊሽ ማለት እዩ ኣብ ፈለግ ንቕሓት ትብል ዓምዲ ብዙሕ ኣርቲክልስ ንኸነዳሉ ኣብቲ ግዜ እቲ ቀስቀሰናን ከተባብዓና ንዝክር። ሽዑ ኣብ 2002 ክሳብ 2006 ዝነበረ ብርክት ዝበሉ ናይ እንግሊሽ ዓንቀጻት ጽሒፍና። ድሕሪኡ እየ ነዛ መጽሓፍ እዚኣ ኪኖ እወታዊ ኣተሓሳስባ ከዳልዋ ጀሚረ። እዛ መጽሓፍ እዚኣ በቲ ፍሉጥ ናይ ስነ ልቦና ጸሓፊ ዶክተር ሮበርት ኣንቶኒ ተጻሒፋ፣ ኣነ ኸኣ ኣብ ትግርኛ ምስ ባህልናን ቋንቋናን ልምዳን ኣርዒመ ናይ መጀመርታ መጽሓፈይ ዝጸሓፍኩ እያ። ስለዚ ናይ ጽሑፍ ድሕረ ባይታይ ከም ዝጠቐስክዎ ይመስል። ሞራል፣ ዕርቂ፣ ሕያውነት፣ እምነት፣ ህድኣት፣ ንያት፣ ኣወንታዊ ኣተሓሳስባ፣ ድራኸ፣ ዓቕሊ፣ ጻዕሪ፣ ተስፋ፣ ቅድስና፣ ጽድቂ፣ ትሕትና፣ ድንጋጸ፣ ፍልስፍና፣ ምህሮ፣ ቅንዕና፣ ራእይ፣ ይኣኽለኒ ምባል ገለ ካብቶም ኣብዚ ዛንታታት ተሓቒፎም ዝርከቡ ኣገደስቲ ኣምራት ህይወት እዮም። ኣብ መወዳእታ ዓመት 2019 ሕማም ኮቪድ-19 ኣብ ከተማ ውሃን ክኽሰት እንከሎ፣ መምህር ገዳ ኣስራት ናይ ማስተርስ ትምህርቱ ንምክትታል ኣብ ከተማ ውሃን ሃገረ ቻይና እዩ ነይሩ። ንሱ ነዛ መጽሓፍ ናይ ድሕረ ምረቓ ትምህርቱ ኣብ ዝከታተለሉ ዝነበረ እዋን እዩ ጽሒፍዋ። ንኣስታት 2 ዓመታት ካብ ብዙሕ መጽሓፍትን መማህርቱን ድሕሪ ዘካየዶ መጽናዕቲ ድማ እዛ መጽሓፍ ክትዝርጋሕ ክኢላ ትርከብ። እዛ መጽሓፍ ከምዚ ንሪኣ ዘለና ሞራል ዓወት እየ ሰምያ ዘለኹ። ኣብ ውሽጣ ድማ 120 ሓጸርቲ ዛንታታት ንዓወት ዝምልከትን ንዓወት ዘነቓቕሕን ዝቕስቅስን ዝተጻሕፈት እያ። ኦፍ ኮርስ ኣብ 216 ገጻት ድማ ተጻሒፋ ትርከብ። እቲ ቀንዲ ምኽንያት ነዚኣ መጽሓፈይ ኩልና ከም ንፈልጦ ማለት እዩ፣ ኩሉ ሰብ ክዕወት ዝደሊ፣ ዓወት ድማ ምቁር ነገር እዩ። ምቁር ነገር ስለ ዝኾነ ከኣ ኩሉ ሰብ ክዕወት ይሃርፍ፣ ክዕወት ይደሊ። እንተኾነ ግን ከምቲ ንሕና ንዓወት ንደልዮ፣ እቲ ምስጢራት ዓወት ወይ ድማ መትከላት ዓወት ብግቡእ ኣይንፈልጦን ኢና። ስለዚ ከኣ እየ ኩሉ ሰብ ንኽፈልጥ ካብኣ ጀሚርካ ኣነ እውን ክዕወት ዝደሊ፣ ክዕወት ስለ ዝደሊ ከኣ እቲ መትከላት ናይ ዓወት ወይ ድማ እቲ ናይ ኣገዳስነት ዓወት ብዝግባእን ብደቂቕን ክፈልጥ ደሊ እየ። ስለዚ ካብኡ ተመርኩሰ እየ ከኣ እዛ ሞራል ዓወት ዝሰመያ። ሓደ ክሊፎርድ G.W. ዝበሃል ደራሲ ብዛዕባ መሪሕነት መጽሓፍ ኣብ ዝጸሓፎ መጽሓፉ 95 ሚእታዊት ካብ ደቂ ሰባት ዋላ እኳ ዓወት ተደለዩ እቲ መትከላት ናይ ዓወት ግን ኣይፈልጥዎን እዮም ክብል ኣብዚ መጽሓፍ ደቂቕ ዝበለ ተዛሪቡ ኣሎ። ስለዚ ኣነ ኸኣ ኩሎም ደቂ ሰባት ዋላ እኳ ዓወት ተደለዩ እቲ መትከላት ዓወት ግን ክፈልጥዎ ስለ ዘይክእሉ ንዕኦም ድማ ሓደ መርሓ ጎደና ወይ ድማ ሓደ ከምዚ ኣፍልጦ ንክህልዎም ካብ ዝብል ተበግሶ እየ ነዛ መጽሓፍ እዚኣ ክጽሕፋ ክኢለ። መታን ንነብሰይ ከመሓይሽን ነቲ ዘምሃረኒ ሕብረተሰብን መንግስትን ማለት እዩ በቲ ዘለኒ ዓቕሚ ገለ ነገር ኣበርክቶ ንክገብርን ዝብል እዩ ተመርኪሰ። እዛ መጽሓፍ እዚኣ ካብ ዝተፈላለዩ ባህልታት ናይ ሕብረተሰብ ይኹን ናይ ውልቀ ሰባት ይኹን ኣንቢበ ብንጽልን ተምሳሌትን፣ simile and metaphors፣ ከምኡ እውን ናይ ማስተርስ፣ ናይ PhD ወይ ድማ ናይ ዶክተሬት ተምሃሮ ዝነበሩ ምሳይ ሓቲተ ናይ ዝተፈላለዩ ሃገራት ኣፍሪቃ ኩኑ፣ ላቲን ኣሜሪካ፣ ካሪቢያን፣ ምብራቕ ኤውሮጳ፣ ኤሽያን ካልኦትን ተወኪሰ ምስ ባህልናን ልምድናን ኣርዒመ ዝጸሓፍኩያ። ስለዚ መወከሲታተይ ናይ ዝተፈላለየ ጽሑፋትን ማሕበራዊ ጽሑፋትን ከምኡ እውን ናይ መማህርተይ ኣብቲ ግዜ እቲ ናይ ማስተርስን ናይ ዶክተሬትን ዝነበሩ ተምሃሮ እየ። እብንቱ ዝኣርእስታ ዛንታ እታ ቀዳመይቲ ኣብዛ መጽሓፍ ተሓቒፋ ትርከብ ዛንታ እያ። እዛ እብንቱ ትብል ጽሕፍቲ ሓደ ኬንያዊ ሲላስ ዝበሃል ናይ ዶክተሬት መማህርተይ ከም ዝሃበኒ ዝክር። እብንቱ ሓደ ካብቶም ንእሽተይ ከንብባ፣ ሓደ ካብቶም ብቕድሚት ዝስርዑ ኣዝዮም ደስ ዘብሉ ዛንታታት ናይ ኣፍሪቃ እዩ። እቲ ቀንዲ ድማ ሓደ ናይ ስነ ሰብ ምሁር ኣብ ኣፍሪቃ ብዛዕባ ባህልን ኣካይዳ ናይ ሕብረተሰብ ወይ ድማ ቀቢላ ኣፍሪቃ ከጽንዕ ኣብ ዝመጸሉ እዋን፣ ኣብቲ ከባቢኡ ዝነበሩ ቆልዑ ህጻናት ኣኪቡ ሓደ ምቁር ቱፋሕ ኣብ ሓንቲ ገረብ ኣቐሚጡ እንታይ ይብሎም ሽዑ፣ ነዘን ቱፋሕ ኣብዚ ኣብ ሳንጣ ገይረ ኣብ ገረብ ኣቐሚጠየን ዘለኹ፣ ቀዲሙ ዝወሰደ፣ ቀዲሙ ዝመጸ እባ ንዕን ክወስደን እዩ ኢልዎም። ሽዑ እንታይ ኢሎም፣ ድሕሪኡ ድማ ዘንቢል መሊኡ ምቁር ፍረታት ኣብ ጥቓ ሓደ ዓቢ ገረብ ኣቐመጦም። ኣብቲ ኣቐሚጡ ዝነበረ ገረብ ድማ ኣስታት 100 ሜትሮ ዝኸውን ደው ንኽብሉ ነገሮም። ቀጺሉ ካብ ዘለኹም ርሕቀት ቀዲሙ ናብዛ ዓባይ ገረብ ዝበጽሐ ነዘን ምቁራት ፍረታት ንኹለን ክወስደን እዩ ብምባል ንኽቃደሙ ስምዑ ኩላትኩም ተዳለዉ በሎም። ብድሕሪኡ እቶም ቆልዑ እንታይ ከም ዝገብሩ ትፈልጡ ዶ? ኩላቶም ኢድ ንኢድ ብምትሓዝ ናብታ ፍረ ተቐሚጥዋ ዝነበረ ዓባይ ገረብ ሓንሳብ ጎዩ። ብድሕሪ እዚ እቲ ምቁር ፍረታት ማዕረ ብምምቓል ኩላቶም ተቋደስቲ ናይቲ ምቁር ፍረታት ኮይኖም ኣዝዮም ድማ ተሓጎሱ። ብድሕሪኡ እቲ ሊቕ ናይ መበቆል ኣማዕባላ ባህሊ ሕብረተሰብ ሰብ ዘጽንዕ ምሁር ብምግራም ስለምንታይ ደኣ ከምዚ ጌርኩም ክብል ተወከሶም። እቶም ቆልዑ ድማ እብንቱ ክብሉ መለሱሉ። እዚ ማለት ከኣ ካልኦት ሰባት ኣብ ኢድ ሓዘን ከለዉ፣ ሶሪ፣ ኣብ ከቢድ ሓዘን ከለዉ ከመይ ገይሩ ሓደ ሰብ ክሕጎስ ይኽእል ማለት እዩ። እብንቱ ብቋንቋኦም ማለት ኣነ ክኸውን ዝኸኣልኩ ምኽንያቱ ኩላህና ስለ ዘለና ኢና ማለት እዩ። እዚ ኸኣ ስምረት ፍቕሪ ይወልድ፣ ፍቕሪ ኸኣ ሓይሊ ይወልድ፣ ሓይሊ ድማ ዓወት ይወልድ። ኩላህና እብንቱ ህይወት ይሃልወና። ኣነ ክኸውን ዝኸኣልኩ ምኽንያቱ ኩላህና ስለ ዘለና ኢና፣ ወይ ድማ ኩላህና ስለ ዘለና ኣነ ክኸውን ዝኸኣልኩ እዩ። ስለዚ ሞራል ናይዛ ዛንታ ብሕጽር ዝበለ እንታይ ይመስል ምስ ንርኢ ኣብዚ ጽሑፍ፣ ኩሉ ግዜ እብንቱ ዓይነት ኣረኣእያ ህይወት ኣማዕብል። ኣብ ነፍሲ ወከፍ እትነጥፈሉ ዓውዲ ድማ ብሓባር ጸሚትካ ናይ ሓባር ብልሂ ንክትምስርት ኣበርቲዕካ ዕየ። ምኽንያቱ ውህደት ኣርባሒ ወይ ድማ ኣባዛሒ ሓይሊ ስለ ዝወልድ እዩ ዝምልከት። ስለዚ እዚ ጽሑፍ እዚ ኣብ ነፍሲ ወከፍ ናይ ዝተፈላለዩ ሃገራትን ናይ ውልቀ ሰባትን ዛንታታት ይሓቁፍ። ድሕሪኡ ዛንታታት ድማ ናይ ነፍሲ ወከፍ ጽሑፍ ወይ ድማ ዛንታ ብመልክዕ ሞራል ኣብ መወዳእታ ጽሙቕ ዝበለ ተጻሒፉ ይርከብ። ስለዚ ንሕና ኩላህና ነቲ ጽሑፍ ምስ ኣንበብና ኣብ መወዳእታ ድማ እቲ ሞራል ዓወት እንታይ ምዃኑ ሓደ ብሓደ እንድሕራይ ኣንቢብናዮ፣ ኦፍ ኮርስ ኣብ ህይወትና ብዘይ ጥርጥር ኣብ ሓሲብናዮ ዘይንፈልጥ እምባ ህይወት ክትሕኩረና ከም ትኽእል ርእሰ ምትእምማን ኣለኒ። ኣብዛ መጽሓፍ ብርክት ዝበሉ ሓጸርቲ ዛንታታት ህይወት ክትረኽቦም ኢኻ። እዞም ዛንታታት ድማ ኣብ ህይወት ኣገደስቲ ተመክሮ ከስንቑኻ እዮም። ብግብሪ ድማ ኣብ ህይወት ንዘጋጥሙኻ ብድሆታት ብከመይ ከም እትፈትሖም እኹል ሞራል ከስንቑኻ እዮም። ኣብ ዘለኻዮ ከባቢ ንሓንሳእ እሞ ንግዜኡ ደው በል፣ እትፈትዎ ዓይነት ፎኪስ መስተ ድማ ኣልዕል። በዞም መሃርቲ ዝኾኑ ዛንታታት ህይወት ድማ ተፈሳህ። ሽዑ ድማ ካብዞም ኣነቓቓሕቲ ዛንታታት ተመክሮ ውሰድ። ንገዛእ ርእስኻ ኸኣ ንኹሉ ልባዊ ሕልምታትካ ክትኣምን ምሉእ መሰል ከም ዘለዎ ኣፍቅደላ ይብል ደራሲ ንትሕዝቶ እዛ መጽሓፍ ክገልጽ እንከሎ ኣብቲ ቃል ኣዳላዊ ዝብል ክፋል። ዓወት ክቡር ነገር እዩ። ክቡር ነገር ስለ ዝኾነ ኸኣ ክቡር ነገር ይሓትት። እዚ ክቡር ነገር ንብሎ ድማ ሞራል እዩ። ኣብ ህይወት እንዕወቶ በቲ እንኸፍሎ ሞራል ዓወት እዩ ዝፍጸም ወይ ድማ ዝኸውን። ሓደ ሰብ እንድሕራይ ረቂቕ ሞራል እንተልዮ ወይ ድማ ብሉጽ ሞራል እንተልይዎ ኣብ ህይወቱ ንክዕወት ዘጸግሞ የለን። ስለዚ ኩልና ዓወት ንሓስብ ኢና፣ ዓወት ድማ ክህልወና ንደሊ ኢና። ግን እዚ ዓወት እዚ ብምንታይ ንቕልሶ ዝብል ኣገዳሲ ሕቶ ኣብ ኣእምሮና ክመጽእ ክኽእል ኣለዎ። ስለዚ ነቲ እንሓስቦ ዓወት ክውን ንምግባር ህይወትና ኣዝዩ ረቂቕ ዝኾነ ሞራል ይሓተና። ሞራል ክንብል ከለና ኒሕ፣ ሓቦ፣ ንያት ማለት እዩ። ስለዚ ኣብ ህይወት እትዕወቶ ነገር ብእትኸፍሎ ሞራል ስለ ዝኾነ እዛ መጽሓፍ እዚኣ ሞራል ዓወት ኢለያ ዘለኹ ማለት እዩ። ኮርስ እዛ መጽሓፍ እዚኣ ኣስታት 2 ዓመት ሒዛትለይ፣ ከምቲ ኣቐድም ኣቢለ ዝገለጽኩልካ ኣብ ክፍለ ታሕሳስ 2019 ናይ ማህደረ ትምህርቲ ኣብ ከተማ ውሃን እንዳተማሃርኩ ከለኹ እየ ጽሒፈያ። ስለዚ ካብ ክፍለ ታሕሳስ 2019 ጀሚረ ክሳብ ናይ ዝሓለፈ ክልተ ወርሒ ሰለስተ ወርሒ ዝኸውን፣ which is almost ዳርጋ 2 ዓመት ኣቢሉ ዝኸውን ሒዛትለይ። ኩሉ ሰብ ህይወቱ ሰላም፣ ኣእምሮ፣ ሓጎስ፣ ዕግበት፣ ካብ ጭንቀትን ጸቕጥን ናጻ ንኽኸውን ወርትግ ይጽዕር። ነዚኣቶም ከም መለክዒ ኣብነታዊ ህይወት ገይሩ ስለ ዝሪኦም፣ ወትሩ ንኽጭብጦም ዝተበገሰ እዩ። ነዚኣቶም ምስ ረኸበ ኸኣ፣ ህይወቱ ብምልኣትን ሓጎስን ፍስሃን ከም ዝማዕረገት ገይሩ ይወስዳ። ኣብ ህይወትና ጭንቀትን ጸቕጥን ዘምጽኣና ነገር ክንኣልዮ ንኽእል ዶ? ኣብ ሕሉፍ ጉዕዞ ህይወትና ሕማቕ ዘምጽኣና ኸኣ እሞ ክንልውጦ ዘይንኽእል እንተኾይንና ክንርስዖ ይግባእ። ምኽንያቱ ኣብ ሕሉፍ ግዜያት እንዳተቖንዘኻ ምንባር ኣብ ኣፍራዪ ዕድሜኻ ዓቢ ተጻይ ኮይኑ ክጋርደካ እዩ። ሓደ ሰብ ካብ ክልውጦ ዘይክእል ሕሉፍን ክጭብጦ ዘይክእል መጻእን ንገዛእ ህይወቱ ናጻ ክገብራ እንተዘይክኢሉ፣ ኣብ ዓንኬል ውድቀት ከም ዝሽመም ብኣግኡ ክግንዘብ ኣለዎ ይብል ደራሲ። ምስዚ ኣተኣሳሲሩ ድማ ሓንቲ ሰብኣውነት እትብል ንኣገዳስነት ሰብኣውነት ኣብ ህይወትና እትገልጽ ዛንታ ጽሒፉ ይርከብ። ምስቲ ዘለና ግዜ ሕጽር ኣቢለ ክገልጽ፣ ሓንቲ ኣብ ገጽ 13፣ ሻሙነይቲ ዛንታ፣ ሰብኣውነት ትብል ኣላ። ካብኣ ሕጽር ኣቢለ ከንብበልኩም። ሓደ ግዜ ሓደ መንእሰይ ንሓደ መካር፣ ዋይስ ሰብኣይ ቅርብ ኢሉ፣ "ክቡር ኣቦ፣ ኣነ ከድምዓሉ ዝኽእል ዓቢ ስራሕ ትፈልጥ እንተኾንካ እባ ሓብረኒ" ክብል ተወከሶ። እቲ መካር ለባም ሰብኣይ ፍሽኽታ ኣሰንዩ፣ "ንፉዕ ሰብኣዊ ፍጡር ወዲ ኣዳም ንምዃን ወርትግ ጽዓር" በሎ። "ኣብዚ ዓውዲ እዚ ክፉት ናይ ዕድል ስራሕን ኣዝዩ ትሑት ዝኾነ ካብ ካልኦት ሰባት ውድድርን ኣሎ" ክብል ድማ ወሰኸሉ። ስለዚ ሞራል ናይዛ ዛንታ እዚኣ እንታይ እዩ ዝብል ብሕጽር ዝበለ እስከ ንርኣዮ። ነፍሲ ወከፍ ሰብ ናይዛ ዓለም ሓውን ሓብትን እዩ። ሰብኣውነት ሓንቲ ስድራ እያ። ሰብኣውነት ኣብ ዓሌት፣ ሃይማኖት፣ ሃገርን ጾታን ኣይምርኮስን። ኩሉ ሰብ ዘመድ እዩ። ምኽንያቱ ኩላህና ሰባት ሓደ ኢና። ስለዚ ሰብኣውነት እቲ ዝበለጸ ዕዮ መግለጺ ሓቀኛ ፍቕሪ ደቂ ሰብ እዩ ትብል ዛንታ ካብዞም ኩለን ጽሑፋተይ ኣዝያ ደስ ትብልን ትስሕብን። መምህር ገዳ ኣስራት ነዛ ሞራል ዓወት እትብል ስርሑ ብዋሕዚ ዛንታ ኣወቂቡ፣ ብጥበብ ኣማዕሪጉ፣ ብዛዕባ ኣብ ኩሉ መዳያት ህይወትና ዕዉታት እንኾነሉ መንገድታት የብርህ። ነዛ መጽሓፍ ብምንባብ ምቕሉልነት፣ ተኻፊልካ ምንባር፣ ሓድሕዳዊ ምትሕልላይ፣ ፍትወት ስራሕ፣ ስድራ ቤታዊ ፍቕሪ፣ እምነትን ፍትሓውነትን ካልኦት ዓበይቲ እሴታት ህይወት ብምውናን፣ ህይወትና ዝመቀረን ብሓጎስ ዝተመልአን ንኽኸውን ዓቢ ረብሓ ንኽንረክብ ዓቢ ኣበርክቶ ስለ ዝገበረ ህጡር ምስጋና ይግብኦ ክብል ኣብቲ ድሕሪት ጽሑፉ ዘቐመጠ ኣርታዒ እዛ መጽሓፍ ሕጹይ ዶክተር ትምህርታዊ ቁጠባን ምሕደራን ኮሌጅ ምድላው መምህራን ኣስመራ ቀሺ ጴጥሮስ ወልዱ ካብዛ መጽሓፍ ብዙሕ ከም እተማህረ እዩ ዝምስክር። ብሓፈሻ፣ ጸሓፊ እዛ መጽሓፍ መምህር ገዳ ኣስራት ነዛ ሞራል ዓወት እትብል መጽሓፍ ረኣየለይ ኢሉ ምስ ሃበኒ፣ ብኣገባብ ኣጸሓሕፋኣ፣ ዋሕዚ ኣዘናትዋኣ፣ ዝሓዘቶም ትሕዝቶ፣ ዘለዋ ቅምሶታት ናይ ታሪኽ እንድሕር ደኣ ተሪኢኻያ፣ ኩሉ ገጻት ህይወት እትፍትሽ፣ ኣብ ኩሉ ማእዝናት ወይ ኩርናዓት ዓለም ዝተፈጸሙ ፍጻሜታት ኣማእኪላ ንህይወት ወዲ ሰብ መርሓ እትኸውን፣ ናብ ዓወት ክተብጽሕ እትኽእል ዝያዳ ሃናጺት ኮይና እየ ረኺበያ። ብሓፈሻ ናይ ቋንቋ ኣጠቓቕማ ናይ ደራሲ ናይዛ መጽሓፍ እዚኣ ሞራል ዓወት እትብል ብጣዕሚ ምስቲ ናይ ሕብረተሰብና፣ ምስቲ ናይ ባህልና ብሓፈሻ ዝኸይድ ገይሩ ኣሰማሚዑ ምጽሓፉ ከኣ ልዕሊ ኩሉ ኣዝያ ኣገዳሲት ኮይና ረኺበያ። ብሓፈሻ ግን እዛ መጽሓፍ እዚኣ ካብ ህጻናት ጀሚርካ ክሳብ ዓበይቲ ኣቦታትን ኣዴታትን ዘማእከለት መጽሓፍ እያ። ካብኡ ሓሊፉ እውን ብደረጃ ፍልጠት እንተርኢና እውን ንኹሉ ኣካል ናይ ሕብረተሰብና ኣብ ህይወቱ ተረባሒ ንክትከውን እትገብር መጽሓፍ እያ። ሓጸርቲ ዛንታታት ንምንባቦም ኣዝዮም ኣዝዮም ምቹኣት ዝኾኑ ዛንታታት፣ ኣብ መወዳእታ ካብ ነፍሲ ወከፍ ዛንታ ክትረኽቦ እትኽእል ጥቕሚ ወይ ድማ ረብሓ ብሕጽር ዝበለ እትውፊ ብምዃና ድማ ዝያዳ ንኣንበብቲ ኣዝያ ብቕልል ዝበለ ኣገባብ ዝቐረበት ኮይና እየ ረኺበያ። ብትሕዝቶኣ ዓሚቕ፣ ብኣገባብ ኣቀራርባኣ ግን ቅልል ዝበለ ንኣንባቢ ንተጠቃሚ ኣዝያ ሰሓቢት፣ ማራኺት፣ መሳጢት ኮይና እየ ረኺበያ። ካብኡ ሓሊፋ ኣብ ውሽጢ ህይወትካ ኣትያ ህይወትካ ንኽትፍትሽ፣ ህይወትካ ንመጻኢ ከመይ ጌርካ ሰሪዕኻ ንኽትከይድ እተማእዝን እያ። ልዕሊ ኩሉ ክብርታት ናይ ሕብረተሰብ ኣብ ግምት ዘእተወት፣ ብዛዕባ ሕያውነት፣ ብዛዕባ ፍቕሪ፣ ብዛዕባ ለውሃት፣ ሰብኣውነት ዘማእከለ ህይወት ልዕሊ ማንም ምዃኑ ትገልጽ ስለ ዝኾነት፣ እዛ መጽሓፍ እዚኣ ብልጽቲ ኮይና እየ ረኺበያ ኣነ ብሓፈሻ ማለት እዩ። እወ፣ ኣንቢበያ እየ፣ ኣስተማቒረያ እየ፣ ከምኡ እውን ኣስተንቲነያ እየ ክብል እኽእል። ጽቡቕ። ከመይ ረኺብካያ እስከ? ሕራይ፣ ካብ እዞም ኩሎም መጽሓፍቲ ዝወጹ፣ እዛ ብፍላይ እዛ ሞራል ዓወት ትብል ማለት እዩ፣ ንኹሉ ክሊ ዕድመ ተጠቓልል ኮይና፣ ንንኣሽቱ ቆልዑ፣ ማእከሎት፣ ከምኡ እውን ዓበይቲ ዘሎ ኣብቲ ክሊ ዕድመታት ዘለዉ እያ ተማእክል። ብሓፈሻ ከኣኒ፣ ከመይ ጌርናሲ ዓወት ከመይ ጌርና ንበጽሖ? ኩሉ ግዜ ዓወት ናይ መወዳእታ ሸቶ ትሃርመሉ ደይኮነ፣ እቲ ዝመጽእ ዘሎ መስርሕታት ወይ እቲ ትሓልፎ ዘለኻ ማሕለኻታት እዩ ናብ ዓወት ደብጽሓካ። ሕጂ ኣብ ዓወት ክትበጽሕ ከለኻ ኩሉ ግዜ እቲ ትሓልፎ ዘለኻ ግዜ እዩ ዓወት እንዳንጸባረቐልካ ዝኸይድ ማለት እዩ። ሕጂ ኩሉ ግዜ ዓወት፣ ዓወት፣ ዓወት ንብል ኢና። ኩሉ ሰብ ንዓወት ንምንታይ እዩ ዝፈርሖ? ውድቀት ስለ ዝፈርሕ ማለት እዩ። ውድቀት ግን ተራ ነገር ናይ ሓደ ኣጋጣሚ ኮይኑ ፈሊጥና ክንከይድ ከም ዘለና እያ እዛ መጽሓፍ ትነግረና። ፍሉይነት ናይዛ መጽሓፍ ብዝያዳ ዝረኸብኩሉ ኸኣ ዛንታታት እንዳነገረ እዩ ነቲ ናትካ ተመኩሮ ይኹን እቲ ናትካ ክትበጽሖ ዘለካ ዝነግረካ ማለት እዩ። ኩሉ ግዜ እንድሕር ደኣ ርኢናዮ፣ ተምሃሮ ብምንታይ እዮም ዝመሃሩ ተይልና፣ ብናይ መልክዕ ጽንጽዋይ፣ ስቶሪ ቴሊንግ ንብሎ ማለት እዩ። ሕጂ ኩሉ ግዜ ጽንጽዋይ እንድሕር ደኣ ናብቲ ናትካ እንድሕር ደኣ ጌርካ፣ ነቲ ናትካ መጽሓፍ ዝያዳ ከስተማቕሮ እቲ ኣንባባይ ይዕድም ማለት እዩ። ብኻልኣይ ወገን ከኣ ኣተሓሳስባና ኣብ ዓወት ከመይ እዩ እውን ይምህረና እዩ። ዓወት፣ ዓወት ኩሉ ግዜ ካብ ሰብ ትሰምዖ ኢኻ። ባዕልኻ ከ ዓወት ከመይ ጌርካ ኢኻ ትፈጥሮ? እቲ ናትካ ኢፈርት ወይ ከኣ ጻዕሪ ከመይ ይሓተካ ኸኣ ብዝያዳ ኸኣ እዛ መጽሓፍ ትሕብረልና ማለት እዩ። በብእዋኑ ብዙሓት መጻሕፍቲ ይፈርዩ ኣለዉ፣ ግናኸ ዘንብቦም እንተዘይተረኺቡ ትርጉም ኣልቦ እዩ። ስለዚ ኩልና ብሓፈሻ፣ ብፍላይ ድማ መንእሰያት፣ ናይ ንባብ ልምድና ልዕሊ ማንም እዋን ከነበርኾን ከነዘውትሮን ኣለና ይብሉ ደራስን ነታ መጽሓፍ ዘንበብዋ ሰባትን። ቀደም ዘበን ኣነ ዝከረኒ፣ እቲ 12 ክፍሊ ዝወደአት ምሁር ይበሃል ነይሩ። ሎሚ ግን ምሁር ዝበሃል ሰብ እንታይ እዩ? 12 ክፍሊ ወዲኡ፣ ኮሌጅ ወዲኡ ወይ ድማ ልዕሊኡ በጺሑ እቲ ዘንብብ እዩ እቲ ምሁር ዝበሃል። ሓደ ሰብ ትምህርቲ ወዲኡ ዘየንብብ እንድሕራይ ኮይኑ መሃይም እዩ። ስለዚ እንታይ ክብል ደላ ኣነ፣ ምንባብ ምሉእ ሰብ እዩ ዝገብረና። ኣብ ህይወት እቲ ዝለዓለ ፍልጠት ወይ ድማ እቲ ዝለዓለ ድንቂ ዝበሃል ናይ ለውጢ ዝኾነ እቲ ምስጢሩ እንታይ እንተኢልና ምንባብ እዩ። ሓደ ሰብ ዘንብብ እንድሕሪ ኮይኑ ንነገራት ብረቂቕ ይርድኦም። ኣብ ህይወቱ ድማ ርእሱ ምትእምማን ሃልይዎም ናብ ዓወት ንኽግስግስ ዋላ ሓንቲ ዝጽግሞ የብሉን ማለት እዩ። ኩሉ ግዜ መንእሰያት ከም ንፈልጦ፣ ኣብቲ ምንባብ ማለት ብፍላይ ሎሚ ቁሩብ ዝሕል ንብል ኮይኑ ይስምዓኒ። ምኽንያቱ ኣብቲ ናይ ቴክኖሎጂ ዘሎ ኣብ ሙቪ ገለ ጥራይ ኢና ነድህብ ማለት እዩ። ኩሉ ግዜ ግን ወላ ነታ ፊልም ንርእየላ እንድሕር ደኣ ቆጢብና፣ ወላ ናይ 2 ሰዓት እንድሕር ደኣ ኣንቢብና፣ ካብ ምንባብ ንረኽቦ ብዙሕ ዓቢ ተመክሮ ኣሎ ክብል እኽእል። ብምንታይ ማለት እዩ? ቀዳማይ ነገር እንዳንበብካ ከለኻ እንዳስተንተንካ ኢኻ ተንብብ። ኣብ ሙቪ ወይ ከኣ ኣብ ፊልም ንሪኦ ዘለና ግን ተሰሪሑ መጺኡ ኦሬዲ እንታይ ንመዘናግዒ እዩ። ባዕልና እንዳስተንተና ኣብቲ ነገር ኣእቲና ልብና እንድሕር ደኣ ነንብብ ተለና ግን እንታይ ድኸውን ደሎ? ሓደ ነገር ነስተማቕሮ ኣለና። ካልኣይ ነገር እቲ ናህና ጽቡቕ ጎኒ ንሪኦ ኣለና። ሳልሳይ ነገር ከ ከምዚ ብምግባረይ ኣነሲ ንዝኾነ ሰብ እንታይ ከርብሕ ይኽእል እውን ክንብል ንኽእል ኢና። ሕጂ ንመንእሰያት ኣነ ዝብል ማለት እዩ፣ ምንባብ ኣትሊስት ካብታ ዘላትና ቁሩብ ንእሽተይ ግዜ ወላ ናይ ፍርቂ ሰዓት ትኹን ተንቢብና ከምኡ እንዳገበረ ከም ክስታይ ከም ሃቢት ወይ ከም መዓልታዊ ንጥፈታትና ክኣቱ ስለ ዝኽእል ብዝያዳ ናትና ተበግሶ ክንወስድ ኣለና። ሰብ ኣንብብ ኢልና ደይኮነ ክነንብብ ደለና፣ ብድሌትና ብፍሱህ መንፈስና ክኸውን ኣለዎ ማለት እዩ። እዚ ዝወጽእ ዘሎ መጽሓፍቲ ከኣ ንስለ ምውጻእ ጥራይ ከይከውን ባዕልና ኣንቢብና ኣስተማቒርና ከነመሓላልፎ ደኣ ኣለና እምበር ከምዚ ካብ ሰብ ጥራይ እቲ ነገር ክንሰምዕ ኣይንጸበ ማለት እዩ። ስለዚ ልክዕ ከም ናይ ሙቪ ንሪኦ ዘለና እዚ እውን ከም ናህና ሃቢት ከነእትዎ ይምሕጸን እብል ማለት እዩ። ደራሲ ካብ ሓደ ሕብረተሰብ በቒሉ ንሓደ ሕብረተሰብ ዝገልጽ በዓል ሞያ እዩ ዝብል መምህር ገደም፣ ብዙሓት ደረስቲ ክበዝሑን ሕብረተሰብና ድማ ዝሓሸ ፍልጠት ክኸዝንን ትጽቢታት ከም ዘለዉ እዩ ዝገልጽ። እታ ትሩ ቲቺንግ ትብል ኣብታ ኣፕሊፍቲንግ ዊዝደም፣ ኣብ እዚኣ እውን ኣብ ሃገረይ ቻይና ከለኹ ዝጸሓፍኩያ። እዚኣ መጽሓፍ እዚኣ ሳልሳይቲ መጽሓፈይ እያ። ኣብ ላምበርት ፓብሊሽንግ ካምፓኒ ኣብ ጀርመን ኣሕቲመያ ኣለኹ። እዚኣ ትሩ ቲቺንግ ትብል ከኣ ኣብታ ቀዳመይቲ ገጽ ናይዛ ጽሕፍቲ ትርከብ። ኦፍ ኮርስ፣ እዚ መጽሓፍ እዚ ዋላ ብስመይ እንተሃለወ፣ ምንጩን ውፅኢቱን ናይቲ ዘምሃረንን ወይ ከዓ ናይቲ ዘዕብየንን ሕብረተሰብ እዩ። ስለዚ ሓደ ጸሓፊ ወይ ድማ ሓደ ደራሲ ካብ ሕብረተሰብ ተፈልዩ ክነብር ኣይክእልን እዩ። ኩሉ ንጽሕፎ፣ እንብሎ፣ እንነብሮ ወይ ድማ እንርዕሞ ባህልታት ምንጩ እቲ ሕብረተሰብ ስለ ዝኾነ ደራሲ ካብቲ ሕብረተሰብ ወፂኡ ክነብር ኣይክእልን እዩ። ሓደ ደራሲ ድማ ንባህግታትን ልምድታትን ወይ ድማ ድሌታት ናይ ሕብረተሰብ ብዝግባእ ኣጽኒዑ ብረቂቕ ኣገባብ ከዳልዎ ክኽእል ኣለዎ። ንህጡር ጉዕዞ ህይወት ሰባት እምበር ዓቢ ሓጹር ኣየድልያን እዩ። ካብዚ እምነት እዚ ብምብጋስ ድማ ንገዛእ ርእሰይ ወትሩ ብሰባት ምስ ከበብክዋ እየ። ምኽንያቱ ሳልኦም ኣብ ጉዕዞ ህይወተይ ዝረኸብክዎ ዓስቢ መዳርግቲ የብሉን። ስለዚ ኸኣ እየ ንገዛእ ርእሰይ ኣብ ክንዲ ብሓጹር ክትክለል ብሰባት ክትምእከል ኣለዋ ኢለ እናሻዕ ዝማጎት። መጎተይ ድማ ኣብ ባይታ ግብራዊ ኮይኑ ረኺበዮ ብምባል እዩ እዛ መጽሓፍ ውጽኢት ናይ ብዙሕ ጻዕሪ ምዃና ዝዛረብ። ከምቲ ኩሉ ግዜ ዝብሎ ማለት እዩ፣ እዚ መጽሓፍ እዚ ምናልባት ብስመይ ተጻሒፉ እዩ ዘሎ። ኣርባዕቲኡ እዚ መጽሓፍ እዚ ከምቲ ቅድም ኣቢልና ዝበልና፣ እዚ መጽሓፍ እዚ ውጽኢት ናይ ብዙሕ ሕብረተሰብ እዩ። በዚ ኣጋጣሚ እዚ ንክብርቲ በዓልቲ ቤተይ ወይዘሮ ንያት ንኣምን ከመስግን ከድንቐን እፈቱ። ቀጺለ ንስድራ ቤተይ፣ ኣቦይ ኣቶ ኣስራት ህያቡን ኣደይ ወይዘሮ ወዘነት ኣርዓዶምን ኣሕዋተይ ዘውዲ፣ ጸጋ፣ ኣበባ፣ ጥዑምዝጊ፣ ወልደዝጊ፣ መርሃዊ፣ ኣስመሮም ከመስግን ደሊ። ካልኦት እውን ናይ ወትሩ ብሉጻት ኣዕሩኽተይን መሳርሕተይን ካብ ኤዲተራተይ ጀሚርካ ኩሎም ቴሌፎን ኣብ ዝደወልኩሉ እዋን ብዘይ ገለ ሓደ ተግላቦነት ንድሌታተይን ንሕቶታተይን ብዝግባእ ክምልሱ ስለ ዝኸኣሉ፣ እዝን እዝን ከይበልኩ ወይ ድማ ክሰን ክሰን ከይበልኩ ንኩሎም ከመስግኖም ደሊ። ካብዚ ብምቕጻል ንሚኒስትሪ ዜና ንዓኹም፣ ንማእከላይ ቤት ጽሕፈት ሃማመተኤ፣ ንሃማመተኤ ኮሌጅ ስነ ትምህርቲ፣ ካልኦት ኣብዚ መጽሓፍ እዚ ክውን ንክኸውን ብቐጻሊ ክሕግዙኒ ስለ ዝኸኣሉ ካብ ልቢ ዝነቐለ ምስጋና የቕርበሎም። ዝረሳዕኩዋ በዚ ኣጋጣሚ እዚ እውን ንኤምባሲ ኤርትራ ኣብ ሃገረ ቻይና ብፍላይ ከኣ ንኣምባሳደር ኣቶ ጸጋይ ምስ መሳርሕቱ ኣቶ እዮብ ብልቢ ከመስግኖም ደሊ። ምኽንያቱ እዚ መጽሓፍ እዚ ኣበርክቶ ናቶም ኣዝዩ ልዑል ስለ ዝነበረ ማለት እዩ። የቐንየለይ።